እዚ ብ31፣ 25፣ 22 ሜትር ባንድ ኩሉ ግዜ ምሸት ካብ ሰዓት 4 እስካብ 4:30 ወይ ድማ ካብ ሰዓት 10 እስካብ 10:30 ካብ ዋሽንግተን ዲሲ ዝመሓላለፍ ድምፂ ኣሜሪካ እዩ። ሰላም፣ ከመይ ተምስዩ ዝኸበርኩም ተኸታተልትና? መደብ ቀዳመ ሰንበት ሕዚ ይጅምር። ሎሚ ቀዳም ዓለም ለኸ መዓልቲ ስደተኛታት እዩ። እዚ መዓልቲ እዚ ነቶም ብኹናትን ካልእ ግፍዕን ዝተሰደዱ ጥራይ ዘይኮነስ፣ ነቶም ብስራሕ ምኽንያት ናብ ካልእ ቦታ ዝገዓዙ ዜጋታት እውን ውሕስነት ጸጥታ ክህብ ዝቖመ መዓልቲ እዩ። ናይ ሎሚ መደብ ቀዳመ ሰንበት እምበኣር ነዚ መዓልቲ እዚ ዝምልከት እዩ። ኣብ ናይ ሎሚ ቀዳም ንኹነታት ስደተኛታት ኢትዮጵያን ኤርትራን ክንርኢ ኢና። መሳርሕትና ኣብ ኢትዮጵያ፣ ሱዳንን ሊብያን ዝርከቡ ስደተኛታት ኣዘራሪቦም ኣለዉ። ፈለማ ኩነታት ኢትዮጵያውያን ስደተኛታት ኣብ ሱዳን፣ እሞ ኸኣ ብቐንዱ ንኹነታት ተጋሩ ዘዘራረበ ገብረ ገብረ መድህን እዩ ናብኡ ከስግረኩም። ኣብ ትግራይ ብሰንኪ ዘጋጠመ ግጭት ዓሰርተታት ኣሽሓት ተወለድቲ ትግራይ ናብ ሱዳን ሃዲሞም ኣብ ሓምዳይት ግዝያዊ መዕቆቢ ሓዊሱ ኣብ ዝተፈላለዩ መዕቆቢ ስደተኛታት ይርከቡ። ኣብ ቀረባ ኣብ መዕቆቢ ስደተኛ ኡምራኩባ ዘጋጠመ ባርዕ ሓዊ ሓዊሱ ስደተኛታት ዘለውሉ ኩነታት ኣዘራሪብናዮም ኣለና። ፈለማ ካብ ኡምራኩባ። መምህር ጎይቶም ታረቀ ይበሃል። ናይ መጀመርታ ስደተኛ ሑመራ እየ ነብር ነይረ። ናብ ሓምዳይት ተሰጊርና፣ ካብ ሓምዳይት ናብ ኡምራኳ መዓስከር ካብ ክበሃል ተሎ ናይ መጀመርታ ዕለት 4 ወርሒ 11 2020 ብኣቆፃፅራ ፈረንጂ ኢና ናይ መጀመርታ ስደተኛታት ኢና ማለት እዩ። ካብ ተሰደዱ ሰባት ሓደ እየ። ማዕረ ክንደይ ስደተኛታት ኣለዎ እቲ ኡምራኩማ? ካብ 20 ክሳብ 25 ሽሕ ኣብ ዘሎ መራሒ ስድራ ብስትንፋስ እንድሕር ኮንካ ግን ከባቢ 60 ሽሕ ዝኸውን ህዝቢ እዩ ዝነብሮ። ባርዕ ሓዊ ኣጋጢሙ ነይሩ ተባሂሉ። መዓዝ እዩ ነይሩ እቲ ዘጋጠመ ባርዕ ሓዊ? ዘውረዶ ጉድኣት ከ እንታይ እዩ? ኣብዚ ዕለት 1 ወርሒ 4 2014 ዓመተ ምህረት ልክዕ ሰዓት 9 ፈረቓን ናይ ቀትሪ እዩ እቲ ባርዕ ጀሚሩ። ኣጋጣሚ ያው ካብቶም ግዳያት ሓደ እየ፣ መራሒ ስድራ እየ፣ ክልተ ቆልዑ ኣለዋኒ። ኣብኡ ኢና ንነብር ማለት እዩ። ብጎረቤት እዩ ጀሚሩ። ሰበይቲ እንጀራ ትስንክት ነይራ። ካብቲ ሓበሬታ ዳሕራይ ዘጣረናዮ ሓዊ ኣጥፊኦ ኢላ ገዲፋቶ ከይዳ። ካብኡ ግን ብኡ ተቓፂሉ፣ ብኡ ከም መንስኤ እዚ ከም ዝኾነ እያ ዘለኒ ክሳብ ሕጂ ማለት እዩ። ናትኻ ገዛ ተቓፂሉ? እወ፣ ገዛይ ተቓፂሉ። ክንደይ ገዛ ዝኸውን ተቓፂሉ? 67 ገዛ ተቓፂሉ። ናይ 67 ስድራ ማለት እዩ። እወ። ኣብ ህይወት ሰብ ዝወረደ ሓደጋ ኣሎ ዶ? ምንም ኣብ ህይወት ሰብ ኣጋጣሚ ምስቲ ቀትሪ ምዃኑ እግዚኣብሔር እውን ደሓን ምሒርና እዩ። መምህር ጎይትኦም፣ መን ኣጥፊእዎ እቲ ሓዊ? ባዕሉ በቃ ገዛ ዝኸዶ ምስ ሰኣነ ጠጠው ኢሉ ማለት እዩ። ህይወትኩም እንታይ ይመስል? ከመይ ትነብሩ ኣለኹም? እቲ ዘለኹሞ ኡምራኩባ ናብራ እንታይ ይመስል? ያው ናብራ መቸም እንታይ እሞ ናብራ ክበሃል ኣይከኣልን እዩ። እግዚኣብሔር ይመስገን ንሕና ነዞም ኣሕዋትና ኣብ ደገ ዝነበሩ ዲያስፖራታት ትግራይ ሒዝና ካብ መጀመርታ ዝተሰደድናላ መዓልቲ እስቲል ክሳብ ሕጂ ናይ መጀመርታ ረድኤት ዝሃቡና እውን እሳቶም እዮም። እቶም ዲያስፖራ ትግራይ ዝበሃሉ ወዲያው መፂኦም ስርናይ ሕሩጭ ሂቦምና እዮም ማለት እዩ። ባይዘወይ ኮር ዝበሃል እዩ ዘመሓድሮ ነቲ መዓስከር። እቲ ኮር ድማ ጥቕሚ ንበዓርሱ እንተዘይኮይኑ ጥቕሚ ንማሕበረሰብ ኢሉ በጭራሽ ኣይጓዓዝን እዩ። ኣንሕና ንብለካ ኣለና ሕጂ ሻድሻይ መዓልቲ ንሓቂ እስቲል ክሳብ ሕጂ ኣብ ዓብዪ ዳስ ኢና ዘለና። ምንም እኳ መፅለሊ መፅለሊስ ዝተሰርሐልና ነገር የብለን ማለት እዩ። ንበዓርሶም ኢሎም ዝሰርሕዎ ነይሩ። ኣብኡ ኣለና ኣብ ሓደ ገዛ ኣብ ሓደ ዳስ፣ ዳስ እዩ ዝብለካ። ሽዱሽተ ገባር ይነብር ሕጂ ኣነ። ሽዱሽተ ሰባት ዝተቓፀልና ኣብ ሓንቲ ገዛ ንነብር ማለት እዩ። 15 እስትንፋስ ሒዙ ንሓድር ኣብታ ገዛ ክነግረካ። ንሕና እግዚኣብሔር ይመስገን ኣስተርሒና ንድቅስ ኣለና፣ ንፋስ ንውቃዕ ኣለና። እቶም ንኸተንፍሱ እኳስ እሞ ገዛእ ዓዶም ኮይኖም ንኸየተንፍሱ ተገዲዶም ዝነብሩ ዘለዉ ወገናትና ዕፅፊ ዓፃፅፍ ንሕና ንሕሽ። ንሕናስ ወፂና እኳ ሓሳብና ንገልፅ። መምህር ጎይትኦም፣ እንታይ እዩ ተስፋኹም ሕዚ? ናይ ሕክምና ኣገልግሎት እውን ትረኽቡ እንተኾይንኹም ድርብ ኣቢልካ። ብዛዕባ ሕክምና ኒምሰል MCF ሕክምና ኣሎ። ብዘይካ ኣብኡ ከድካ ትረኽቦ መድሓኒት ብዙሕ ኣይኮነን። ተፀጊሙ ሪፈር ዝተባሃለ ንገዳሪፍ ኣይምለስን፣ ሞይቱ ኢኻ ትሰምዕ። ምኽንያቱ ብጣዕሚ ምስ ተወፅዐ እዮም ሪፈር ዝብሉኻ። ካብኡ እንደገና ሕክምና እታ ትፈልጥ ዲኻ? ሓሚምካ ከድካ እታ ናይ ቫይታሚን ትኮስ ብክንደይ ቆፀሮ ኢኻ ትረኽባ ማለት እዩ። መድሓኒት ኢልካ ሕክምና ኢልካ ብዙሕ ኣይኸድን እየ ክነግረካ ማለት እዩ። እና ብዛዕባ ሕክምና መፂኻ ኣነ ተስፋ ዘሎ ሕክምና ኣሎ ኢለ የብልን ክነግረካ ማለት እዩ። ብዛዕባ ተስፋ ክነግረካ መጀመርታ ጀሚርና እስኪ ክሳብ ሕጂ ሙሉእ ተስፋ እዩ ዘለና። ኣነ ክሳብ ሕጂ ዝነግረካ ኣብኡ ክነብር ኢለ ሓሲበ ኣይፈልጥን እዩ። በቃ ሎሚ ኸ ፅባሕ ኣነ ከም ናተይ ዘይኮንኩስ ከም ማላእ ሕብረተሰብ ኣብቲ እምራኳ ዘሎ ማለት እዩ ዓደይ ዘይብል ፍጡር የለን። ንሕና ሙሉእ ብሰብ ሙሉእ ተስፋ ኢና ንዓድና ክንምለስ። ናብ ግዝያዊ መፅለሊ ስደተኛታት ሓምዳይት እውን ስልኪ ደዊለ ኣለኹ። ስመይ መምህር ፍቓዱ ገረጻድቕ ይበሃል። መዓስከር ሓምዳይት ስደተኛታት ኣብየ ተዓቒበ ዘለኹ ሓደ ዓመት ልዕሊ እንገርና ኣለና። መምህር ፍቓዱ ገብረጻድቕ፣ መዓዝ ኢኻ መጺእኻ ናብ ሓምዳይት? ኣበይ ኢኻ ትነብር ነይርካ? ከተማ ሰቲት ሑመራ እየ ዝነብር ነይረ፣ ዞባ ምዕራብ። ዝመጻኹሉ ሕዳር 1 እዩ። ሽዑ ኢኻ መጺእኻ ዳርጋ እቲ ግጭት ምስ ተለዓለ? ሻዕብያን ብልጽግናን ከቢድ እናተተኮሰና፣ ያው ብዙሕ ሰብ ሞይቱና። ሽዑ ያው ድንጋጤ ስለ ዝኾነ መምለጢ ስለ ዘይብልና ዘለና መማረፂ ናብ ጥቓኻ ዘሎ ዓዲ ምኻድ እዩ። ናብ ሓምዳይት ተሻጊረ። ናብራ ከመይ ኣሎ? ከመይ ኢኹም ትነብሩ ዘለኹም? ሓምዳይት እስካብ ሕጂ ብስደተኛታት መዕቆቢ ያው እንዳተረዳእና ንነብር ነርና። እስካብ ሕጂ ፅቡቕ ኢና ዘለና። ግን ብዙሕ ነገራት ኣብ ሓምዳይት ዝሓለፉ ነገራት ኣሎ። ስደተኛው ዘሎ ንኩሉ ዝኸውን መንበሪ ኣይተዋሃበን። ግዝያዊ መዕቆቢ ስለ ዝበሃል ካብኡ እውን ሕጂ እውን እንዳልዓልና እዮም። ናብ ተነድራ ትበሃል ቦታ እንዳወሰዱና እዮም። ኣብዚኣ ዝቕመጥ ሰብ የለን ኢሎም እስካብ ሕጂ ኣብኡ ኢና ነርና። ሓደ ዓመትን ልዕሊኡን ገርና። ከምቲ ዝፍለጥ እቲ ረድኤታት ንሓደ ሰብ 15 ኪሎ እኽሊ ትወሃብ፣ 1 ሊትሮ ዘይቲ፣ ከምኣ ኢና እንዳተረዳእና መፂና። ሕጂ ናይ ሓምዳይት ሰብ የልዕልዎ ኣለዉ ናብ ተነድራ። ንምንታይ እዮም ዘልዕልኹም ዘለዉ? ግዝያዊ መዕቆቢ ስለ ዝኾነ ደንበር እዩ ተባሂልና፣ ያው በዚ ብኤርትራ ኣሎ፣ በዚ እውን ኣምሓሩ ስለ ዘለዉ ተባሂልና ኢና። ግዴታ እዩ በቃ፣ እቲ ሰብ እውን ከይፈተወ ሓደ ዓመት ዝፀንሓሉ ቦታ እዩ ዝለዓል ዘሎ። ኩነታት ፀጥታ ንዓኹም ኣብቲ ቦታ ዘለኹሞ እዩ ዘስግአኩም ኣሎ ዶ? ደንበር እዩ ስለ ዝበሃል፣ በዚ ኤርትራ ኣሎ፣ በዚ እውን ኣምሓራ ኣለዉ። ካብኡ ከዓኒ ሰባት ናብ ባሕሪ እንዳኣተዉ ክመፁ ክረኣዩ ከለዉ ብዙሕ ግዜ ኢና ሰባት ናብ ባሕሪ ክረኣዩ ከሎ ቶሎ ኢልና ንበፅሓሎም ንሕና ኢና። ዝታት ነገራት ንዕኦም ፅቡቅ ስለ ዘይኮነ ናብ ባሕሪ ክትከዱ ከለኹም ሓደ ነገር ዘማሁ ዘርፉ ፋኖ ሰብ ሞይቱ ተባሂሉ ሱቕ ኣይትብልን። ቀጥታ ኢኻ ናብቲ ባሕሪ ሬሳ ተውፅኦ፣ ሓመድ ድበ ተልብሶ። ካብ ሑመራ ካብ ገለ እናተቐተሉ ይድብረዩ እሞ ብዙሕ ሬሳ ይመፅእ ይወርድ ንታሕቲ ይበሃል። ብዛዕባኡ እስቲ ቁሩብ ንገረና። ብጣዕሚ ብዙሓት ሬሳታት ኣነ ሕጂ ኣብ ሞባይለይ ዝሰኣልክዎም ኣለዉ። ብዙሕ ሬሳ ኢና ረኺብና፣ ብዙሕ ሬሳ ኢና ቀይርና። ንሓምዳይት እንዳገርቱ ቤተክርስትያን ማለት እዩ። ኣብቲ መጀመርያ ብዙሓት ሓሊፎም እውን ኣውፂና ዝቐበርናዮም እውን ኣለዉ። ኣብዚ ባዕለይ ናይ ዓይኒ ምስክር ክኸውን ይኽእል እየ። ካብቶም ዘውፅኹዎም ሬሳታት ብዙሓት ሬሳታት ኣውፂና ኢና፣ ቀይርና ኢና። እቲ መፍለዪ እንጥቀመሉ ሓደ እንታይ ድዩ? ከመይ ሰብ እዚ ትግራዋይ ድዩ ወይስ ኩሎም ጥይት ውቃዕ ዘለዎም፣ ኣብዝሖም ጥይት ውቃዕ፣ ሓዊ ዝተቃፀሉ፣ ካራ ውቃዕ፣ ካብኡ ከዓኒ ያው ማዕተብ ኣለዎም፣ ካብኡ ውቃጦ ክትርኢ ከለኻ ብዙሓት ትግራይ ዓዲ ዝብል፣ ኣየና ትግራይ ዝብል ገለመለ ዘለዎም ሰባት እዮም ዝመፁ። ብውቃጦ ኢና ንፈልዮም። ክንደይ ዝኾኑ ርኢኻ ንስኻ ንኣብነት? ኣነ ካብ ዝረኣኽዎም ኣብቲ ናይ መጀመርያ ዝነበረ ብጣዕሚ ሓይለኛ ዝነበረ ኣብኡ ልዕሊ 11 ሪአ ኣለኹ። ካብኣቶም ዝተቐበሩ ሽዱሽተ ቀይርና ኣለና። ዝሓለፉ ግን ብጣዕሚ ብዙሕ እየ ሪአ። ናብ ወዲ ሕዮ ትበሃል ቦታ ዝሓለፉና ሬሳታት ማለት እዩ። ካብኡ ሕጂ ኣቋሪፁ ዕለት 21 ሕዳር ማርያም ከዓኒ ተወቂዑ ክልተ ጥይት ኣትይዎ ሕጂ ሓደ ቀይርና። ናቱ ሙሉእ ፎቶ ኣለኒ። ናይቶም ካልኦት እውን ዝቐበርናዮም ፎቶታት ኣለኒ። ደቂ ተባዕትዮ ድዮም ኣንስቲ ድየን እቶም ትረኽብዎም ሬሳ? ኣብዝሓኦም ደቂ ተባዕትዮ እዮም። ሓንቲ እያ ተረኺባ። ዛንዜራ ኣብኡ ኢትዮማ፣ ዛንዜራ ናብ ባሕሪ ምስ ህይወታ እዮም ግዲ ኢትዮማ፣ ውቃዕ የብላን። ካብኡ ያው ወዳ እዩ ኢልና ኢና ገሚትና። ህፃን ቆልዓ እዩ፣ ወዳ እዩ ዝኸውን ኢልና ሰበይቲ ኢና። ብ7 ዓመት ከባቢ ይኸውን ኢልና ገሚትና። ከም ወዳ ምዃኑ እውን እኮ ብግምት ኢና ገሚትና። ወዳ እውን ዘይክኸውን ይኽእል። ግን ሓቢሮም ኣብ ዛንዜራ ተደርብዮም ኣውፂናዮም። ኩነታት መነባብሮኹም እንታይ ይመስል? ሕክምና ትረኽቡ ዶ? ሕክምና ንረክብ ኢና። ተስፋና ኢልና ንግምቶ ማለት እዩ። ቶሎ ኢልና ዓድና ክንኣቱ ኢልና ኢና እስካዕ ሕጂ ኣብቲ ግዝያዊ መዕቆቢ ጌርና እምበር ያው መቺና ኣይኮነን። ከም ሃገርናስ ናብተን ኣምራኮ ተነድራ ንኸድ ኢና። ግን ሕጂ ዶ ይዝሕል ይኸውን፣ ፅባሕ ዶ ይዝሕል ይኸውን፣ ብዓይኒ ማዕዶ እንዳማዕደና። ካብኡ ወለድና እውን ኣብኡ እየን፣ ዓበይቲ እየን። ንሕና መናእሰይ ኢና ተሰዲድና፣ ምክንያቱ መንእሰይ እዮም ዝደልዩ። ኣብዚ ዘሎ ሰብ ብምሉኡ ተስፋ ተፀባያይ እዩ፣ ተሃንቀዋይ እዩ። ምክንያቱ ሰላም ዝደሊ ሰብ እዩ። ግን ከዓ እንታይ ገጢምዎ፣ ብቲ ሽም ትግራዋይ ብምዃኑ ጥራይ ኣብ ዓዱ ንኸይነብር ተፈናቒሉ ንክስደድ ተገይሩ ኣሎ። ኩሉ ሰብ ኣብ ጭንቅን ኣብ ሰቆቃን ኢኻ ትሪኦ። በዚ ሓዊ ተኸፊሉሉ ትሰምዕ፣ በዚ ሰበይቱ ተደፊራ ትሰምዕ። ዓት ከም ዝወግሕ እዩ ዘሎ። በቃ ናይ ዓለም ሓጢኣት ትግራዋይ ዝዓረፈ እዩ ዝመስል። ፀልሚትዎ ዘሎ። ሎሚ ክወግሕ፣ ፅባሕ ክወግሕ ተስፋ ዝቆረፀሉ ግዜ እዩ። ኣብ መወዳእታ ትብሎ ነገር ተሃልዩካ ዕድል ክህበካ። ኣነ ኣብ መወዳእታ ክዛረቦ ዝደሊ ሕጂ እንታይ ድዩ፣ ከማና ዘይተሰደዱ ኣብ ምዕራብ ትግራይ ዝሳቐዩ ብዙሓት ኣዴታት ኣቦታት ኣለዉ። ንሓደ ዓመት ዝኣክል ገንዘብ እንዳሃለዎም ገንዘቦም ንኸየውፅኡ ኣብ ባንኪ ዝተኣገድሉ ብሽም ተጋሩ ምዃኖም፣ ዕዳጋ ንኸይገዝኡ፣ ካብ ገዝኦም ንኸይወፁ ዝተገበረሉ፣ ካብኡ ከዓ ሕጂ ኣብዛ ካብ ምዕራብ ትግራይ ናብ ሓራ መሬት ትግራይ ካብ ወለዶም ተፈልዮም ደቂ 12 ዓመት ልዕሊኦም ዝኾኑ ኣወዳት እስር ቤት ይርከቡ። እዞም ሰባት እዚኣቶም ምንም ዓይነት ምግቢ ማይ ዝወስደሎም ሰብ የለን። ስለዚ ንዕኦምስ ማሕበረሰብ ዓለም ተረዲኡስ ህፁፅ ፍታሕ ተዝወሃቦም፣ በተለይ ኣብ ቤት ህንፀት ከተማ ሰቲት ሑመራ ተኣሲሮም ዘለዉ፣ ኣብ ገጠር ፖሊስ ጣብያ፣ ኣብዚ ማንም ሰብ ምግቢ ዝወስደሎም የለን። እንታይ እዮም ተገይሮም? ብጥሜት ንክሞቱ እዩ። መምህር ፍቓዱ ገብረጻዲቕ፣ ንዝሃብካኒ ቃለ ምልልስ ብሽመይን ሽም ሰማዕትን የመስግን። ጽቡቕ ዕድል። ናብ መዕቆቢ ስደተኛታት ተነድባ እውን ስልኪ ደዊለ ንክልተ ስደተኛታት ኣዘራሪበ ነይረ። ጽርየት ናይቲ ድምጺ ኣጸጋሚ ብምዃኑ ኣብዚ ክነቕርብ ኣይከኣልናን። ይርጋ ሙሉ ብርሃን ዝተባህለ ነባራይ ሑመራ ከም ዝነበረ ዝገልጽ፣ ኣብ ለካቲት ናብ ሱዳን ከም ዝሃደመን ዘለውሉ ኩነታት ጽቡቕ ከም ዘይኮነን ይገልጽ። ናይ ጥዕና ቀረብ ትሑት ምዃኑ፣ ኣብዚ እዋን ለበዳ ኮሮና ቫይረስ ተጸቓቒጦም ከም ዝነብሩ ይሕብር። እንተኾነ ግን ኣብ ትግራይ ብዕጽዋ ይነብሩ ካብ ዘለዉ ንሕና ንሓይሽ ይብል ይርጋ ሙሉ ብርሃን። ኣብ ከተማ ሑመራ ሰራሕተኛ ፌደራል መንግስቲ ከም ዝነበረ ዝገልጽ ድማ ጌታቸው በሪሁ ዝተብሃለ ስደተኛ እዩ። ቅድሚ ሰለስተ ኣርባዕተ መዓልታት ሰባት ካብ ትግራይ ናብ ሱዳን ሃዲሞም ይኣትዉ ከም ዘለዉ እፈልጥ እየ ዝበለ ንሱ፣ ክሳብ ቀረባ ኣብ ግዝያዊ መዕቆቢ ስደተኛታት ሓምዳይት ከም ዝጸንሐን ሕዚ ግን ናብ መዕቆቢ ማእኸል ተነድባ መጺኡ ንዓሻራ ክምዝገብ ከሎ ኣብቲ ዝርዝር መበል ከባቢ 21,000 ከም ዝኾነ ይገልጽ። ንሱ እውን ዝወሃብ ምግቢ ይኹን መጽለሊ ብቑዕ ኣይኮነን ይብል። ገብረ ገብረ መድህን ካብዚ ካብ ሲልቨር ስፕሪንግ ሜሪላንድ። ዝቕጽል መደብ ድማ ኩነታት ኤርትራውያን ኣብ ሊብያ ዝጥምት እዩ። ምንያ ኣፈወርቂ ንክልተ ስደተኛታት ኣዘራሪባ ኣላ፣ ናብኡ ከስግረኩም። ኣብ ሊብያ ከባቢ 2017 ምስ መጻኹ እየ፣ ን4 ዓመትን 6 ወርሕን ገይረ ኣለኹ ኣብዚ። ከተማ ጥራብሎስ እነብር ኣለኹ ማለት እዩ። ኣብ ሊብያ ዘለዉ ስደተኛታት ኤርትራውያን ዋላ ካልኦት እውን፣ ሕጂ ኣብዚ እዋን እዚ ከመይ ኣለኹም? ከባቢ 4600 ንኾኑ ኤርትራውያን ኣለና ማለት እዩ። ቅድሚ 2 ወርሒ ደጋጠመ ኸዓ ገገዝኡ ከሎ ሰብ ብለይቱ መጺኦም ምስ ንብረቱን ገሊኡን ቴሌፎኑን ገለን ተሃጊሩ ማለት እዩ። ጥራሕ ነብሱ ከም ሃገሮም ሒዞማ ናብ እስሪ ቤት ከይዶም ማለት እዩ። ንከባቢ 9 መዓልቲ ክኸውን ኣብኡ ብዘስካሕክሕ በቃ ብማህረምትን ስቓይን ምስ ከፍኦ ከዓ እቲ ሰብ ከዓ ዓቕሉ ጸቢብዎ ካብቲ እስሪ ቤት ሃዲሙ ወፂኡ ዳርጋ ፍርቁ ተታሒዙ ተመሊሱ፣ ፍርቁ ከዓ ሃዲሙ ናብቲ ናይ ዩኤንኤችሲኣር ኣፍ ደገ ኣብኡ ከይዱ ተዓቂቡ ን2 ወርሒ ዝኣክል ኣብቲ ኣፍ ደገ ተደርቢና ቀኒና ማለት እዩ። ብየሕዋት ብደገ ዝመፀ ገንዘብ ከዓ እንዳተመሓደርና ከዓ ንሕሙማትናን ንህሩማትናን ክንኣሊ ጸኒሕና። እቲ ቁርን ገለን ስለ ዝመፀ ሕጂ ግን ናብ ዝተፈላለዩ ገዛውቲ ፋሕፋሕ ኣቢልናዮም ካብቲ ቦታ ተኣሊና ኣለና ማለት እዩ። ንምንታይ እዮም ገዛ ገዛ መጺኦም ብለይቲ ከምኡ ዓይነት ስጉምቲ ወሲዶም? ሃንደበት ኮይንና ንሕና በቲ እሳቶም ዝብልዎ ሕጂ ጋርሽ ዝበሃል ከባቢ ሰብ በዚሑ ዳርጋ ናይ መስተን ናይ ገለን ኮይኑ ገለለ ኢሎም ከም ምኽንያት እዮም ክሳይ ኣምፂኦም። ብሓፈሻዊ ግን እቶም ኣብኡ ዘለዉ ኣብቲ ከባቢ ዘለዉ እቶም ሓደ ሓደ ሰባት እሶም እዮም ከሲሶም። በቃ ሓበሻ በዚሑ ዶ ጸለምቲ በዚሖም ኣራግጽ ቤትና ገለ ተባሂሉ ክሲ ምስ ኣቕረቡ እዩ እቲ ስጉምቲ ተወሲዱ። ሓደ እዋን ስቕ ኢሉ ሓደ ሕዘካ፣ ናብቲ ካልእ ሸጠካ፣ እቲ ሓደ እውን ከምኡ ይቀባበሉልካ ነይሮም። ከምኡ ዓይነት ኩነታት ኣሎ ዶ ሕጂ? ዋላ ስጋብ ሕጂ እውን ብሰሃራ ዝመፁ ሰባት እዚ ምጭዋይ ኣብቲ ሓደ ከፊሎም ዳርጋ ካብኡ ከዓ ተቐቢሎም ናብ ካልእ ሸጥዎም። ስጋብ 8 9000 ዝበፅሐ ሰብ ኩሉ ሰብ ክልተ ሰለስተ ግዜ ይሸጡኻ። ካብቲ ሰሃራ ስጋብ ንከተማ ትኣቱ። ኣብዚ ከተማ እዚ ምስ ኣተኻ ግን ዝተወሰኑ ሓደ ሓደ ሰባት ኣለዉ። ዋላ እውን ኣብዚ ካብቲ እስር ቤት እንዳሃደምና እውን ብዙሓት በብ10 ብ20 እንዳጨወዩ መኪና ገሮም እንዳፀግዑ ናብ ገዝኦም ዝወሰድዎም ሰባት ኣለዉ። ካብ 2000 ዶላር ዝተሓተቱ ከምኡ ከፊሎም ዝወፁ ኣለዉ። ኣዝዩ ደስካሕክሕ ማህረምቲ ብኤሌክትሪክን ብጠያይትን ገለን በሳዕሳዕ ኣቢሎሞም ተደርብዮም ናብቲ ስትራይክ ዝመፁና እውን ብዙሓት ኣለዉ። ካብኡ ናብኡ እዚ ግዜ ዝቆርጦ ይሓይሽ እምበር እቲ ምጭዋይን ምሻጥን ኣሎ። ብፍላይ ኣብ ሰሃራ ስጋብ ሕጂ ኣሎ ማለት እዩ። 5000 6000 ተባሂልና ዝብሉ ሰባት ብዙሓት ኣለዉ ኣብዚ ሰሃራ። ኣብዚ ግን ሕልፍ ሕልፍ ኢልካ ዝተወሰኑ ሰባት እዮም ዝሰርቁኻ እምበር ብዙሕ ኣይረአን ዘሎ ኣብዚ ከተማ። ብሰሃራ ገይሩ ዝመፅእ ሰብ ኣሎ ዶ ናብ ሊብያ? ቅድሚ ክልተ ሰለስተ ወርሒ ዝመፁ ኣብ ሰሃራ ኣለዉ። ስጋብ ሕጂ ብዙሓት ሰባት ከከፊሎም እዮም ዝመፁ ኣለዉ። እዚ ወርሒ 2 ወርሒ እዚ ካብ ሱዳን ግን ተበገሰ ብዙሕ ዘሎ ኣይመስለንን። ናይ ባሕሪ መንገዲ ስለ ዕፁው ስለ ዝኾነ ወርሒ 2 ወርሒ ዝኸውን እዩ ዝጅምር እቲ ነጀ ምምፃእ። እቲ ናይ ባሕሪ መንገዲ ከ ኣሎ ድዩ ሕጂ? እቲ መንገዲ ኣሎ ስጋብ ሕጂ ግን ካብ 1000 ሰባት ዳርጋ 100 እዮም እቶም ብሕይወቱ ዝኣትዉ እምበር ዳርጋ ኣብ ፍርቂ ባሕሪ እዮም ተታሒዞም ዝምለሱ ነጆ። ዝተፈላለዩ እስር ቤታት እውን ዘይተኣደነ መንእሰይ እዩ ተኣሲሩ ዘሎ። እቲ ባሕሪ ማዕበል ስለ ዘሎ ሕጂ ምንቅስቃስ የለን ናይ ባሕሪ። ቅድሚ ወርሒ ግን ኣርባዕተ ሓሙሽተ ሚእቲ ዝኾኑ ዝኣተዉ ኣለዉ። ልዕሊ 3 4,000 ግን ተታሒዞም ተመሊሶም እዮም ማለት እዩ። ስለዚ ዳርጋ የለን ኢኻ ክትብሎ ትኽእል ማለት እዩ። ከምዚ ትብለን ዘለኻ ዋላ ተታሒዞም 2,000 5,000 ገለ እናኸፈሉ ወፁ ትብለን እሞ ሰብ ከመይ ገይሩ እዩ ነዚ ዝኽእሎ ዘሎ? ኩሉ ካብ ደገ ዝፅበ ድዩ ወይስ ኣብኡ ስራሕ ኣሎ ድዩ? ከመይ እዩ ኩነታቱ? ኣብዚ ዋላ ሓንቲ ክሰርሕ ኣይትኽእልን ኢኻ። ንስድሪኡ ደሸግር ዝኾነ ሰብ በቃ ክሳብ ገዛ ሸይጦም ድዮም ኣብ ቀደም ሸይጦም ነገራት ዝኸፍልሎም ደሎ ማለት እዩ። ብጣዕሚ ዘሰክሕ እዩ። በቃ ዳርጋ እቲ ህዝብና እውን ጥዑም ኮይኑ ነንባዕሉ ይተሓባበር ብደገ እምበር ሰሪሑ ዝኸፍል የለን። ዋላ እቶም ካብ ባሕሪ ተመሊሶም ኣብ እስሪ ቤታት ዘለዉ እውን ስጋብ 3 4,000 ዲናር ናይዛ ዓዲ 700 800 ዶላር ማለት እዩ እንዳኸፈሉ ይወፁ ኣለዉ ካብዚ እስሪ ቤት። እዚ ግን ብደገ ዘለዉ ኣሕዋቶም ድዮም ዋላ ካብ ዓዲ ዝኽፈል ተኸፊሉ ድዩ ዝኽፈል ዘሎ እምበር ኣብዚ ሰሪሑ ክመሓደር ዝኽእል ሰብ የለን። እቲ ኩነታት ሰላም ናይ ሊብያ ከመይ ኣሎ? እቲ ኩናት እውን ናይ ባዕሉ ኣሰካፊ ኩነታት ነይሩ። ሓደ እዋን ገለ ዝነበሩሉ ዝወደቐ ከቢድ ብረት ገለ ከምኡታት ነይሩ። ሕጂ ኩነታት ሰላሙ ከ ከመይ ኣሎ ናይ ሊብያ? ኩነታት ሰላም ኣብዚ ግዜ እዚ ደሓን እዩ ዘሎ። ኣብ ነይሩ ነይሩ ሓሊፍካ ሓሊፍካ ኣብ ገለገለ ከተማታት ወይ ኣብዚ ናብዚ ጫፍ ናይ ገዛውቲ ኩናት ይግበር ኣሎ። ብዙሕ ግን ኣይኮነን። ምስዚ ናይ ምርጫ ግን ዝኾነ ነገር ከይለዓል ኣብዚ ስግኣት ኣለና። ጥንቃቐታት እናገበርካ እዩ። ካብቲ ናይ ቀደም ኣብዚ ሕጂ ግዜ ይሓይሽ። ስለዚ እቲ ስደተኛ ዕዳጋ ድዩ ወላ ናብ ገለ በፂሑ ክመፅእ ይኽእል ዶ ከይፈርሐ? እንዳፈራሕኻ እዩ ማለት ድሕሪ እዚ ካብ እስሪ ቤት ምስ መፃና ዳርጋ ምግፋፍን ገለን ዝነበረ ክሳብ ተሪፉ እዩ። ግን እንዳተጠንቀቕካ እዩ። ከምቲ ናፅነት ነፃ ኮንካ ክትወፅእ ክተብል ኣይትኽእልን ኢኻ። ሞባይል ሒዝካ ክትወፅእ ኣይትኽእልን ኢኻ። ምክንያቱ እቲ ኩነታት ይደረኸካ ማለት እዩ። ስለዚ እንዳፈራሕካ እዩ። ናይ UNHCR ግደ ኸ ከመይ ይመስል? ትካል ስደተኛታት ኣብ ምምዝጋብ ይኹን ናብ ካልእ ሃገር ናይ ምስግጋር ኩነታቱ ምንቅስቃሱ ከመይ ይመስል ኣብ ሰዓት እዚ? UNHCR ኣብዚ ኩነታት ኣብዚ ወርሒ እዚ ደሓን ይንቀሳቀሱ ኣለዉ። ኣብዚ ሰሙን እዚ ዳርጋ ሰለስተ ኣርባዕተ በረራታት ተኻይዱ ማለት እዩ። እቲ ንጥፈታት ኣሎ፣ ፅቡቅ ይንቀሳቀስ። ናበይ እዮም ዝወስዱ? ናበይ? ንኒጀር ወስዱ፣ ንሩዋንዳ ወስዱ፣ ዳይሬክት ንካናዳ፣ ንበዓል ኖርወይ፣ ንበዓል ሽወደን ይኸዱ ኣለዉ። ግን እዚ ዳርጋ 20 ካብ 100 ክትብሎ ትኽእል ኤርትራዊ ረኺብዎ ዘሎ ዕድላት ማለት እዩ። ብፍላይ እዚ ናይ ካናዳ ካብ 70 80 ሶርያውያን ክልተ ወይ ሰለስተ ኤርትራውያን እዮም ዝኸድዎ። ብጣዕሚ እቲ ደሰክፍ ኣሰራርሓ እዩ ዘሎ። ዋላ እውን ንዚ ኩነታት ደጋጠመ ናይ እስሪ ቤት ዝወፀናሉ እውን ኩሉ ቴሌፎኑ ተሓዲጉ፣ እቲ ቁፅሪ ቴሌፎን ተመዝጊቡ ነበረ ኣብ UNHCR ብምሉእ ጠፊኡ፣ እቲ ህዝቢ ክርከብ ኣይከኣለን። ከይዱ ከመዝግብ ተደለየ ድማ ናይ UNHCR ተዓፂሎ እዚ ክልተ ወርሒ። ምክንያቱ እቶም ሱዳናውያን ድዮም ዋላ እቶም ክሳብ ኣብ ደገ ይርብሹና ስለ ዘለዉ ኢሎም ይዓፅውዎ ኣለዉ። ግን ቤት ፅሕፈታት እናቐየሩ እቲ በረራታት የካይድዎ ኣለዉ። ብዓብዩ ግን ብዙሕ ሽግር እዩ ረኺቡ ዘሎ እቲ መንእሰይ። ክሳብ ሕጂ 4 5 ዓመት ዝገበርና ሰባት ከባቢ 800 900 ንኸውን ኣለና። ክሳብ ሕጂ እውን ኢንተርቪው ዝገበረ ሰብ የለን። 4 5 ዓመት ዝገበረ ሰብ ዘይወሰድዎ ክልተ ወርሒ ሰለስተ ወርሒ ካብ ሱዳን ዝመፅእ ሕጂ ይኸይድ ኣሎ ማለት እዩ። ኣሰራርሓ ብጣዕሚ የሰክፈካ። ሱዳን ዘሎ ኢትዮጵያ ዘሎ ግን ነዞም ትማሊ ዝመፁ ዝኸዱ ክሪእዎም ከለዉ ዋ እሞ ፅቡቅ ወስዱ ኣለዉ UNHCR እናበለ እውን ንመንእሰይ ነጆ ተጓሕበ ኢና ክመፅእ እውን ይዕድመካ እዩ። ስለዚ እቲ ናብ ሊብያ ምምፃእ ደው ኣብልዎ ኣይትምፅኡ ኢልና ናይ ኣሕዋትና ክሳይ እናገበርና ዝቆተይ የሰክፈካ እቲ ናይ UNHCR ኣሰራርሓ። ሰብ በበቲ ዝመፅኦ 4 5 ዓመት ዝገበሮ ኮፍ ኢሉ ከሎ ክልተ ሰለስተ ወርሒ ዝመፅእ ክኸይድ ከሎ ብጣዕሚ እዩ ዘሰክፈካ። ብዙሕ ፀገማት ኣሎ ኣብዚ ናይ UNHCR። ስጋብ ሕጂ ኢንተርቪው ዝገበረ የለን። ኢንተርቪው ካብ ዝገብር 2 ዓመት 3 ዓመት ዝገበረ እውን ዝኸደ የለን። ሕሉፍ ሓሊፉስ ወተሃደር እንድሕር መሊእኻዮ ኣብዚ በቃ ዋላ ሓንቲ ተቐባልነት የብልካን። ክልተ ሰለስተ ዓመት ዝገበሩ ሪጀክት ተባሂሉ ኣለዉ። እዚኦም ሪጀክት ተባሂሉ ዘለዉ ሊብያስ ናበይ እዮም ክኸዱ ኢልካ ቁርተይ ብጣዕሚ እዩ ዘሰክፈካ። ንሕና ድሕነት ንሓትት ኣለና፣ ውሕስነት ንሓትት ኣለና፣ ናብ ሳልሳይ ሃገር ኣሰጋግሩና ንብል እንዳበልና ሪጀክት ካብሉኻ። ስለዚ ብጣዕሚ እዩ ከቢድ እዩ ዘሎ እቲ ናይ UNHCR ኣሰራርሓ። ክትዛረቦ ትደሊ ዘይጠቐስካዮ እንተሃልዩ ሓደ ዕድል ክበካ። እወ፣ ንሕና ስጋብ ሕጂ ኣብ ሊብያ ዘለና ማለት እዩ። ብዛዕባ እቲ መነባብሮ ደሓን ኢና፣ ኣምላኽ ይመስገን። እቲ ህዝብና ጥዑም እዩ። ደገ ዘሎ ዝተፈላለየ ከተማታት ኮይኑ ኣሕዋትና ፅጉማት ኣለዉ ሊብያ ኢሉ ከይተሓለለ ብገንዘባውን ሞራላውን ድጋፍ ዝህቡና ሰባት ኣለዉ። ብጣዕሚ ከመስግኖም እየ ዝደሊ። ከምኡ እውን እስካብ ሕጂ ኣብቲ ሰላማዊ ሰልፊ ቅድሚ እዚ ኩነታት ደጋጠመና፣ ድሕሪ ደጋጠመና ማለት እዩ፣ ብዙሕ ኣብ ዓለም ዘሎ ህዝቢ ማለት እዩ ሰላማዊ ሰልፊ እናገበረ ንዓና ንክንወፅእ ዘይተኣደነ ፃዕሪ ዝገበሩ ብጣዕሚ ከመስግኖም እደሊ ማለት እዩ። ካብዛ ዓዲ ናብ ውሕስነት ዘለዎ ዓዲ ናብ ሳልሳይ ሃገር ንክንሰጋገር ነፍሲ ወከፍ ዜጋ ኤርትራዊ ድዩ ዋላ ኢትዮጵያዊ ብሓበራ ብሰላማዊ መንገዲ ንክንወፅእ ኣብዚ ናብ ዝምልከቶ ኣካል ናብ UNHCR ድዩ ናብ ዓለማት ምሉእ ከብፅሑልና ሰላማዊ ሰልፊ ዝገብርዎ ዘለዉ እውን ክቕፅልዎ እየ ዝላቦ። ንዓኹም እውን ነዚ ዕድል ዝሃብኩምኒ ብጣዕሚ እየ ዘመስግን። ሕራይ፣ የመስግነካ። ቀኒየለይ ንዓኻን ንብፀትካን። ቀፂለ ዘዘራረብክዋ እውን ትብሎ ንስማዕ። ኣነ ዘለኹዎ ቦታ ትራብሎስ እዩ። ኣብኡ ዘለኹም ኤርትራውያን ኣብ ሊብያ ኣብዚ እዋን እዚ ከመይ ኣለኹም እስቲ ግለፅለይ። ኣብ ዘለና ኤርትራውያን ደኣ እሞ ዝበዝሐ ጽርግያ፣ ዝበዝሐ ገዛ ዘይብሉ፣ ዝበዝሐ ተኣሲሮም ዘለዉ፣ ክብለክስ እቲ ህይወትሲ ጽቡቕ ኣይኮነን። ብዓብዪ ብዓብዪ ኸኣ ብዛዕባ እቲ ህይወት ናይ ዩንስኣር ማለት እዩ ዝኸፍኣና ዘሎ። ዩኤንኤችሲኣር ኣብዚ እዋን እዚ ይተሓባበረኩም ዶ? እንታይ ክተሓባበረና፣ እንተተሓባበረና ደኣ እሞ 4 ዓመት 5 ዓመት ዶ ተቐሚጥና ኣለና ኢና። ካብ 2018 ተመዝጊብና ዘለና ሰባት ኢና እኮ ስጋዕ ሕጂ ቆላሕታ ገይርና ዘየለ። ምንያ ሓፍተይ፣ ተረዲእኽኒ? ዋላ ሓደ ሰብ ኣብዚስ ቆላሕታ ዝገበረልና ሰብሲ የለን። ስጋዕ ሕጂ ዋላ ሓንቲ ኢንተርቪው ዘይገበሩ ሰባት፣ ኢንተርቪው ጌርና ከዓ 2 ዓመትና ሙሉእ ወረቐትና ዘይተገንጸለ ኣሎ። ሕጂ መጺኦም ከዓ ዝፈለጦም ዝኸዶም ከዓ ኣለዉ። ምንያ ሓፍተይ። ምኽንያቱ እንታይ እዩ ይነግርኩም ዶ? ክንሓትት ክንከይድ ከለና ኣብቲ ኣፍ ደገ ዘእትወና ሰብ የለን፣ ዝሰምዓና ሰብ የለን። ንመን ኢና እሞ ክንሓትት? ደዊልና ከማን ቴሌፎን ብግቡእ ዘይንረክብ ተኮይናሲ፣ ቆልዓ ሓሚምካ ከማን ሕክምና ከይድካ ከማን ዘይሰምዑኻሲ እንታይ እሞ፣ ብሓጺሩስ የለን ክትብል ኢኻ ትኽእል። ሕጂ ኣብዚ እዋን እዚ ከመይ ኣሎ? ቁሩብ ሒሹ ዶ ኣሎ? እቲ ሰላም እውን፣ እቲ ኲናት እውን ህድእ ኢሉ ዶ ኣሎ? ብኡ መጠን ከ እቲ ናታትኩም ህይወት ቁሩብ ዶ ሒሽ ኢሉ ኣሎ? ከመይ ኣሎ? እንታይ ድዩ እሞ ምንያ ሓፍተይ ተረዲእኽኒ? ኣብዚ ሃዲኡ ኣይሃድእ ኩሉ ሓደ እዩ። ምኽንያቱ ወርሒ ትሃድእ፣ 2 ወርሒ ከዓ ትርበሽ። 4 ዓመት ሙሉእ ኔርናዮ ኢና። እዚ ግፋ እዩ ዝገደደ መጺእና እምበር፣ ብስርቂ ይኹን ብምዕማጽ ይኹን ኩሉ ነገር ተፈቲንናዮ ኢና። ተረዲእኽኒ? 4 ዓመት ሙሉእ ደይክወን ኮይንና እዩ። ንድሕሪት ከይክምለስ መምለሲ የብልና፣ ንቕድሚት ከይንስጉም ከዓ መኸዲ ስለ ዘይብልና ኢና ተጸሚምና ኮፍ ኢልና። ድኽሪ ከዓ እቲ ግፋ መጺእና ማለት እዩ። ኣብዚ ግፋ ከዓ ክንደይ ዝተዓመጻ ኣዋልድ ኣለዋ፣ ኣበይ ዘለዋ ደሃየን ኣይንፈልጥ፣ ክንደይ ዝሞቱ ኣለዉ ንፈልጦ ነገርስ የብልናን። እቶም ተሪፍና ዘለና ከዓ ከመይ ኢልና ናብራ ነሕልፎ ኣለና ንሕና ንፈልጥ። ከም ጓል ኣንስተይቲ መጠን፣ ብፍላይ እተን ደቂ ኣንስትዮ ተሕልፍኦ ዘለኻን ህይወት ኣብ ሊብያ እስቲ ግለጽለይ። ከም ጓል ኣንስተይቲ መጠን ከቢድ እዩ ክትሕልፎ ኣብዚ ዓዲ ህይወት ምንያ ሓፍተይ። ምኽንያቱ በዛ ነብሰይ እሲ ኣነ ባዕለይ ኣደ ቆልዓ እየ፣ ተረዲእኽኒ? ሕጂ ቆልዓ ሒዝካ ክትሕልፍ ንኣብዚ ጓል ኣንስተይቲ ኮንካ ካብዚ ዓዲ ክትሕልፎን ከቢድ ነገር እዩ። ስለዚ እሞ ሰዓት 6 ተኮይና ከማን ዱካን ገጽካ ክትወጽእ ትኽእል ኢኻ፣ ጠሚኻ ኢኻ ትሓድር ማለት እዩ። ብድሕሪ እዛ ግፋ ከዓ ተዳሂሉ እዩ እቲ ሰብ። ምኽንያቱ እቲ ሰብ ዝነብሮ ዘሎ ገዛ ይኹን፣ እቲ መነባብሮ ይኹን፣ እቲ ህይወት ይኹን ሲ ቀሊል ነገር ኣይኮነን። ጓል ኣንስተይቲ ብዛ ዓድስ ዳርጋ እንታይ እሞ ክብለኪ እየ፣ ተነቃፊት ነገር እዩ። ምዃንካ እዚ ሕጊ ዘይብሉ ሃገር ማለት እዩ። ንዓና ግን ሕጂ ከፊእና ዘሎ እሱ ደይኮነ፣ እሱ ተጻዊርና 4 ዓመት ሙሉእ ተቐሚጥናዮ ኢና። ከፊእና ዘሎ ግን ናይ ዩንስኣር ጉዳይ እዩ። ዩንስኣር ቆላሕታ ምግባር ኣብያትና። 4 5 ዓመት ሙሉእ ሲ ከቢድ እዩ። ስጋዕ መዓስ ኢኻ እሞ ተጸባዪ ኮንካ ክትነብር? ቅድም ኢልኪ ደቂ ኣንስትዮ ዝተዓመጻ ኣለዋ ኢልክኒ። እቲ ቁሩብ ግለጽለይ፣ ከመይ እዩ ኩነታቱ? እወ፣ ኣብ ሻርዕ ዛውያ ዝበሃል ሕክምና ኣዋልድ ተዓሚጸን ዝደቀሳ ከም ዘለዋ ገለ ኣብ ኣኼባ ገለ ንሰምዕ ኔርና ኢና። ኣዋልድ እኮ ኣይፈልጠን እየ ብርግጽ፣ ሓደሽቲ ድየን ወላ ተን ገዳይም ናትና ድየን ወላ ሓንቲ ኣይፈለጥናየን ዘለና። ምኽንያቱ ሰዓት እቲ ነብሲ ኣውጽእኒ ስለ ዝኾነት መን ኣሎ፣ መን ተሪፉ፣ መን ሞይቱ፣ መን ገለ ቢሉስ ኣይረኣናዮምን። ምኽንያቱ ፋሕፋሕ ኢና ኢልና። ሕጂ ኢና ቁሩብ ቁሩብ ንእከብ ዘለና ማለት እዩ። ሕራይ እስቲ ምናልባት ንዝሰምዕ ዘሎ ክትብልዮ ትደልዪ ነገር እንተሃልዩ ብኡ ክንውድእ ኢና። ኣነ ዝብሎ ነገር ደኣ እሞ ቆላሕታ ይግበሩልና። ነዞም ብፍላይ 2018 ተመዝጊብና ዘለና ሰባት ሲ ቆላሕታ ይግበሩልና። በቃ ዩንስኣርና ንሕና ንጽበ ዘለና። ቆልዑ ሒዝካ ባሕሪ ምኻድ ከኣ ሓደገኛ ስለ ዝኾነና ኢና ኮፍ ኢልና። ካልእ ነገር ከኣ ዓቕሚ የለን ባሕሪ ንምኻድ። እምበር እዚ 2018 ዘሎ ሰብ ኩሉ ርእሱ ዳርጋ ስሒቱ እዩ። ብፍላይ ሕጂ ብድሕሪት ናይ 2021 መጺኦም ገገዲፎምና ክኸዱ እንከለዉ ይስምዓካ እዩ። ብኸመይ እዮም ዝኸዱ ዘለዉ እዞም ሰባት ስጋዕ ትብል ኢኻ ትኸውን። ኣሕዋትና እዮም፣ ምኻድ ኣይንጸልኦን ኢና፣ ይኺዱ ከማን ኣብዚ ይሳቐዩ ኣይኮና ንብል ዘለና። ግን እቲ ናትና ከ እንታይ እዩ ኮይኑ? ወላ ሓንቲ ንፈልጦ ነገር የብልናን። እዛ ነብሰይ 2018 ወርሒ 8 ተመዝጊበ ማለት እዩ። ምሳይ ዝተመዝገቡ ሰባት ክንደይ ኣለዉ ስጋዕ ሕጂ ክርተ ዝብሉ ዘለዉ፣ ወላ ሓንቲ ዘይፈለጠና። ወላ መሰጋገሪ ዓዲ ተዝገብሩልና ካብኡ ዝሓሸ ወላ ሓንቲ ምኽንያት ከማን የብልናን። ኣብዚ ኮፍ ኢልና ግን እንታይ እሞ ገዛ ገዛ ሊብያዊ ሎሚ ውጻእ እብለካ፣ ጽባሕ ውጻእ እብለካ፣ ኣብ ጽርግያ ከኣ ትጓሓፍ። የቐንየለይ፣ የመስግነኪ ዘለኹምሉ ኩነታት ምሳናን ምስ ሰማዕትናን ስለ ዝተኻፈልኪ። ቻው፣ ምኒ ሓፍተይ። ናብቲ ሳልሳይን መወዳእታን ክፋል እዚ መደብ ክንሰግር፣ ተወልደ ወልደገብርኤል ንኩነታት ኣብ ኢትዮጵያ ዝርከቡ ስደተኛታት ኣዘራሪቡ ኣሎ፣ ናብኡ ከብለኩም። እስከ ሽምኪ ግለጽለይ፣ መን ክብል? ሽመይ ዮሳን ተወልደ ይበሃል። ኣብ ኣዲስ ኣበባ እየ ዝቕመጥ። ናይ ስደተኛታት ኩነታት ኣብ ከመይ እዩ ዘሎ ሕጂ? እወ፣ ሕጂ የቐንየለይ ነዚ ዕድል ዝሃብኩምኒ። እዚ ናይ ስደተኛ ጉዳይ ድማኒ ኲናት ካብ ዝጅምር ማለት እዩ። ካብ ኲናት ካብ ዝጅምር ክሳብ ሕጂ ዝኾነ ዓይነት ናይ ስደተኛ ወረቐት የለን። ኣብዚ ዓዲ ኸኣ ምስዚ ዘሎ ቅልውላው ብዙሕ ዓይነት ጸገማት እዩ ዘጋጥመና ማለት እዩ። ወረቐት ስለ ዘይብልና ዝኾነ መንቀሳቐሲ ወረቐት የብልናን። ከም ኤርትራውያን መጠን ስደተኛታት ምዃንና ከማን ዘፍልጥ ነገር የብልናን። በቃ ካብ ገዛ ከም ዘይንወጽእ ዳርጋ ኢና ኮይና። እንድሕር ወጺእና ኸኣ ዝኾነ ብዙሕ ሓደጋታት እዩ ዘቃልዓና ዘሎ ማለት እዩ። ወረቐት ናይ ስደተኛታት ስለ ትሕተቱ ማለት ድዩ? እወ፣ ዝኾነ ወረቐት ናይ ስደተኛ የብልናን። እንታይ መንነትና ክፈልጡ ስለ ዘይክእሉ፣ ምስቲ ዘሎ ኩነታት ኣረኣእዮም ጠርጢሮም ናብ ቤት ማእሰርትን ካልእን እዮም ዝዳጉኑና ማለት እዩ። ስለምንታይ UNHCR ዘይመዝገበኩም? እዋ፣ እዚ እኮ ብዙሕ ንጹር ዝኾነ ነገር ኣይኮነን። በቃ ካብ ውግእ ካብ ዝጅምር ኣትሒዙ እዩ ተቋሪጹ ዘሎ እዚ ናይ ስደተኛ ወረቐት ማለት እዩ። ብዙሕ ግዜ ከማን ናብ ናይ UNHCR ተመላሊስና ነርና ማለት እዩ። በቃ እንተ ካብ ኣራ ተዘይኮይኑ ዝኾነ ፍታሕ ክመጸልኩም በቃ ተጸበዩ ጥራይ ኢና ተባሂልና። ስለዚ ቤት ጽሕፈት UNHCR ካብ ኣራ ማለት ካብቲ መንግስታዊ ትካል ስደተኛታትን ተመለስትን ኢትዮጵያ ፍቓድ ንጽበ ኣለና ድዮም ዝብልኩም ዘለዉ? እወ፣ ካብኡ ፍቓድ ንጽበ ኣለና። ንሶም ከኣ ዝኾነ ነገር ክሳብ ኣይጀመርናን ቁጽሪ ቴሌፎንና ውሰዱ፣ እንዳደወልኩም ከኣ ሕተቱ። ንሕና ኣይጀመርናን ዘለና፣ ክንጅምር ዲና ኣይንጅምርን ከኣ ዝተፈልጠ ነገር የለን ኢሎምና ማለት እዩ። ሕጂ ናይ ክልቲኦም ዘረባስ ንጹር ኣይኮነን። ንሶም ኦኬ ጀሚሮም ኣለዉ፣ እንዳ ኣራ ተመዝገቡ ኢሎም ኢሎምና፣ UNHCR ማለት እዩ። ዳኣራ ከኣኒ ኣይጀመርናን ኢሎም። ሕጂ ናይ ክልቲኦም ዘረባስ በበይኑ ይኸውን ኣሎ። ብዙሓት ዶ ትኾኑ ዘይተመዝገብኩም ዘለኹም? እወ፣ ብጣዕሚ፣ ብጣዕሚ ኢና ብዙሓት። ብዙሕ ሰብ እዩ ዘሎ ኣብዚ። ዘይተመዝገበስ ብዙሕ ሰብ ኣሎ። እሞ ዓጽዮሞ ኣብዮምና ይቕበሉ የለውን፣ ይምዝግቡ የለውን፣ ኣራ እንተበልኩሞም ከ ነቶም UNHCR? በቃ ዝኾነ ፍታሕ ኣይመጽን እዩ። ክንደይ ግዜ ኢና ተመላሊስና፣ በቃ ዝኾነ ፍታሕ ብክሳብ ሕጂ ዝመጸ ፍታሕ ዝበሃል የለን። ስለዚ ሕጂ ንስኻትኩም ዝኾነ ነገር እንተጋጢሙኩም ኣብ ጽርግያ ሲ ብሰበ ስልጣን ወይ ፖሊስ ናይ መንግስቲ ኢትዮጵያ እንታይ ኢኹም ተርእይዎም? ንኣብነት ዝኾነ ገበን ከም ዘይብልኩም ሲ ወይ ጥራይ ስደተኛታት ከም ምዃንኩም ሲ እንታይ ኢኹም ተርእይዎም? በቃ ነባርነት ሒዝናዮ ዝመጻና ካብ ኤርትራ ነባርነት ነርእዮም። ነባርነት ከማን ሓደ ሓደ ግዜ እዩ ዘሕልፈካ፣ ሓደ ሓደ ግዜ ኣይሕልፈካን እዩ። ሕጂ ለቂና ሕጂ ኣብዚ እዋን እዚ ቁሩብ እቲ ኩነታት እንዳዘሓለ ድዩ ወይስ እንዳወሰኸ? ሕጂ እኳ እንዴ ኣነስ ካብ ገዛይ ስለ ደይወፅእ ዝረኣኽዎ ነገር የብለይን ማለት እዩ። ደሓሸስ እመስል ብሳዕ ሕጂ ስለ ዘይሰማዕናዮ እምበር ብዙሕ ነገር ክግበር እውን ስህሉ እዩ። ሰሪሕና እውን ሲ ካብ ምውፃእ ኢና ተቖጢብና። ክንሰምዕስ ኣይንኽእልን ኢና ስለ ደይወፃና። ዮሳና የቐንየለይ። ምናልባት ከተመሓላልፍዮ ትደሊ መልእኽቲ ወይ ፃውዒት እንተሎ? በቃ ኣነ ኣብ መወዳእታ ክብሎ ዝደሊ በዛ መዓልቲ ናይ ስደተኛታት ማለት እዩ ዝኾነ ፍታሕ ክግበረልና፣ ብፍላይ ኣብ ኣዲስ ኣበባ ዘለና ወረቐት ደይብልና ከም ሰብና እቲ ናይ UNHCR ወረቐት ንኽወሃበና፣ ወረቐት ተዋሂብና ካብዚ ዝመፀና ዘሎ መዓት ነገራት ናፃ ክንወፅእ ወረቐት ክወሃበና እዩ ዝምሕፀን። ዮሳና ተወልደ ካብ ኣዲስ ኣበባ፣ ጽቡቕ ዕድል እምነየልኪ። የቐንየልና። እሺ፣ ቴንክ ዩ። ቀጺለ ዘዘራረብክዋ ሽማ ክትገልጽ ኣይደለየትን። ቪዛ ሒዛ መውጽኢ ትጽበ ከም ዘላ ግን ነጊራትኒ። እንታይ እዩ እቲ ጸገም? ቪዛ ሒዝኪ ካብ ኢትዮጵያ ክትወጺ ዘይከኣልኪ ክብል ሓቲተያ። እዛ መንእሰይ ትምልስ። እቲ ጸገም ዳ እንደን ኣይፈለጥናዮ፣ ግን ክሳዕ ሕጂ ተዓጽዩ ዘሎ። እንታይ ተዓጽዩ? ንኣራ። ኣራ ድዩ እቲ ፍቓድ ዝህበኩም? እዋ፣ ንሱ እዩ ዝህበና። ሕጂ ንኹሉ ሰብ ተዓጽዩ ዘሎ ማለት እዩ? እዋ፣ ንኹሉ ሰብ እዩ ተዓጽዩ ዘሎ። ማለት ሲ ሕጂ ንዓኺ እንታይ ቪዛ መጺእኪ ዘሎ? ካበይ ዓዲ እዩ ንኣብነት? ካብ ዓዲ እንግሊዝ። ስለዚ ወላ ንካናዳ ይኹን ወላ ንዓዲ እንግሊዝ ኩሉ ሓደ ድዩ? እዋ፣ ኩሉ ሓደ እየ። ካብኡ ስለ ዝኾነ መምርሒ ፍቓድ ገለ ንኹሉ እዮም ዓጽዮሞ ዘለዉ። ስለዚ ሕጂ ወላ ሓደ ዝወጽእ ሰብ የለን? ዝወጽእ ወላ ሓደ የለን። ኣብቲ ዓዲ ክንደይ ጌርኪ ንስኺ? ዓመት እየ ኣለኹ። ክንደይ ዕድሜኺ? 24። ናይ ቪዛ ናይ መንበሪ ካብ ካልእ ዓዲ ዝመጾም ኣለዉ። ሕጂ እዚኣቶም እዮም። እዋ፣ ንሕና ሕጂ ካብ ደልና ዘለና ትራቨል ዶኩመንት ክቡና ጣና ደልና ዘለና። እሱ ዶንጊና ስለ ዝተዓጸወ ከፊልና ዘለና ሕጂ። ገሊኦም ክሰልጠና ኢሎም ኣየር ትኬት ደቆረጹ ኣብኡ ዝኸዱ ኣለዉ። ጣዕ ዝጸንሖም ወይ ከዓ ምስላጥ ዳያብዮም ኣብኡ። ክሰልጠና ኢሎም ሲ ትኬት ቆርጹ? ቅድሚ ሕጂስ ቪዛ ድመጾስ ስሉጥ ንዑ እዩ ዝሳልጠሉ ነይሩ። ሕጂ ግን ከምኡ ዝበሃል ነገር የለን። ኣነሲ ተመጺካ ትጽበ። ሕጂ ምጽባይ ኣይኮነስ ተዓጽዩ ዘሎ ጠቕላላ። ክትኣቱ ኣይትኽእልን ኢኻ፣ ኣብቲ ውሽጢ ዝሰምዓካ ሰብ እውን የለን። ክቡራት ሰማዕትና፣ ስለምንታይ ምዝገባ ስደተኛታት ደው ኢሉ? ስለምንታይ ከ ንወጻኢ ቪዛ መጺሎም ካብ መንግስቲ ኢትዮጵያ መውጽኢ ቪዛ ዘይወሃቦም ዝብሉ ሕቶታት ሒዝና ንናይ ሕቡራት ሃገራት ጉዳይ ስደተኛታት UNHCRን ትካል ስደተኛታትን ተመለስትን ኢትዮጵያ ኣራን ምሕታትና ክንቅጽል ምዃንና ነፍልጥ። ናይ ሎሚ ቀዳም መደብና ኣብዚ ወዲእና ኣለና። ጽባሕ ሰንበት ኣብ ዝርእሰ ጉዳይ ዝጠመተ መቐጸልታ ንፕሮፌሰር ጋይም ክብረኣብ ኣዘራሪብናዮም ኣለና። ምክትታልኩም ኣይፈለየና። ብሩኽ ምሸት።